عسات خلطة كفلة مرتهم نمقطعلن هجراو جبؤهم نمفتامن نعمت من ملأتا أبصوان زت أنحو بعساس رمونت حملة استمرون أبلات مبل إحسان شوعات زوري هجراوي أجل جلوت للنفس درابيتهم كأتو جميرهم. إذا ما بشدش زباطات هجرنا كابز ركبا 83 نيكل أي درجة أبيات التمرتن شوعات ناي تكنيك أبيات التمرتن نبسا ووريدهم زحاجيو من إسيات أكاديمية وتمرتهم كم أون استمدبلهم وتهدراو سلطنان ما أتوتاوين تفتاتن ببقحات كم زفتأمو أزاز ما أكل سلطنة هجراوي أجل جلوت كولونيل دبساجرة أبتني من مرة سنة ساعات مجلات ويذكر مبل إحسان شوعات زوري هجراوي أجل جلوت نتماسس على إعلامات كابز وردو إحسان شدوشن زورياتات بقطري إتم زبزحو كم زغنو انتغنا جن إتماكل بزلوا هابتام تمكرو أتعلاليات تمهارون تعلمتن نمنا بابرو من محدرو من بزملكات زتكست أجامات كي جات أمه زمتهم إعلامات بعوض كم ززامو كاب ماكل سلت أنا هجراوي أجل جلوت زرخبني وحبريتها ملكت إذا خمديلون كله لومي حمش تشحن حمش مئتين تمهارو عسى تحرك فلي زوبا ماكل عبيت مرتوار سايكالو نعسى تخلت كفلة مرتوم نمقطعلن أما بل إسان شمونتن زوري حجراو جبوم نمفتامن بإسان حمشتن حملة نابساوا مورادهم يفلت اتم تمهارو كاكب أبيات مرتوم أبسبقسلون يرينا بسحبو حبريتا كم قدامو تحواتو من أحاتو من بخلو مراي بقعات نخوخونو دلوات مهلاو أرقاكتهم ኢንስቲትዩት ቴክኖሎጂ ኤርትራ በብእዋኑ በማስተርስ ዲግሪ ንዝምረቑ ተምሃሮ ንምትባዕን ኣፍልጦ መንእስያት ተምሃሮ ክብ ንምባልን ዝዓለመ ሸውዓተ ዝተፈላለየ ምርምራዊ ጽሑፋት ዝሓዘ ኤርትራዊ ጽሑፋት ኣብ ሳይንስን ምህንድስናን ዝሰመዮ ኣብ ዓመት 2 ግዜ ዝሕተም በኽሪ ጆርናል ጸንቢሎም ብ26 ሓምለ ኣብ ቤት ምኽሪ ንግዲ ስመራ ኣብ ዝተኻየደ ስነ ስርዓት ተጠባባቂ ፕሬዚደንት ኢንስቲትዩት ቴክኖሎጂ ኤርትራ ማይ ነፍሒ ፕሮፌሰር ተስፋ ሚካኤል ሃይለ ኣብ ዘስምዐ መደረ እቲ ጆርናል ኤርትራውያን ምሁራት ተጸበይቲ ምርምራዊ ስራሓት ናይ ካልኦት ጥራይ ከይኮኑ ብዘለዎም ዓቕሚ ናይ ገዛ ርእሶም ምርምራዊ ስራሓት ብምክያድ ኣብ ህንፀት ሃገር ተረኦም ንምዕዛዝ ሓጋዚ ከም ዝኾነ ብሪሆም እቲ ዝተሓትመ ምርምራዊ ጽሑፋት ሓድሽ ከም ዝኾነን ኣቐዲሙ ብዝተፈላለየ መስራሓት ከም ዝሓለፈን ዝተቐሰ ፕሮፌሰር ተስፋ ሚካኤል ኣብ መስርሕ ምድላው ካብ ዝቐረበ 21 ጽሑፋት እቲ ኣብ ቅማረ ቐጽረታት ስታቲስቲክስ ኬሚስትሪ ጂኦሎጂን ካልኦት ዓውድታትን ዘተኮረ 7 ተመሚው ንሕትመት ከም ዝበቕዐ ገሊጾም እቲ ሕትመት ንውፅኢት ስራሕ ናይቲ ኢንስቲትዩት ኣብ ርእሲ ምልላዩ ነቲ ኣብ መስርሕ ምስትምሃር ጥራይ ተሓፂሩ ዝጸንሐ ንጥፈታት ናብ ምርምራዊ ስራሓት ዘሰጋግር ከም ዝኾነ እቲ ምርምራዊ ሕትመት ኣብ ውሽጢ ሃገር ጥራይ ተሓፂሩ ከይተርፍ ድማ ናብ ኩሉ ክፍልታት ዓለም ክዝርጋሕ መደብ ከም ዘሎ ኣብቲ ኣጋጣሚ ተሓቢሮም ኣብቲ ስነ ስርዓት ንተራ ላዕለዎት ትካላት ትምህርቲ ኣብ ምርምራዊ ስራሓት ሳይንስን ቴክኖሎጂን ኣብ ምዕባለ ሃገር ዝህልዎ ኣስተዋጽኦን ከምኡውን ህሉው ዕድላትን ብድሆታትን ኣብ ምርምራዊ ስራሓት ኣብ ዝብሉን ካልኦትን ዓበይቲ ኣርእስታት ብዝተፈላለዩ ምሁራት ወረቓቕቲ ተቐሪቡን ሓበራዊ ዘተ ተኻይዱሎም ኣብ መዛዘምቲ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዐ መደረ ነቲ ኣብ ምልውዋጥ ምሁራዊ ሓሳባት ዝተጀመረ ተበግሶ ድሕሪ ምምጓስ ብዘይ ምልውዋጥ ሓበሬታ ኣድማዕ ስራሓት ክሰላሰል ስለዘይከኣል ኣካዳሚያዊ ምርምራዊ ስራሓት ቀጻልነት ክህልዎ ዘለዎ ጽኑዕ እምነት ገሊጾም كاب من محدار زوبا سيمينا وأي بحري جنفر مينستر تأنا بعلمزي ودباتع أهجراو معرفون فرتباتع جنفر مينستر تهبت بحري توريزم من حرشان كفل إيميغريشن زيجنتن كم أون تكال درجات إيرتراز أومت كوميته كاب دجن زعتو لبداو بحري زلهم زي نبرات محل لفت حمامات أمك لحالن بقوت صار نتكايرون زلان فتات زجمجم أخيبا أكاني عام أبتي بإسان سلستان إسان 4 حملة أو دباويت كتما بات استخايرة جمجم علامات كوميته بمريت بحرن أيرن كابن نابن تزوبا نزنك أساس 7 نبرتن كابل بداون زينو برن ترؤية التمحل لفتح حمامات نمكل حال تسوق مكتتال المقبار مزقاتم دما قلطف ملسا جبرن مهاب نواتاون سنا أمراون مدلوات كيركات الحكا نممكاتو مسرح مخانو بريهم أبتا خباب زعما مكتتالن مكتتارن لبداو حمامات دحر بايتا لبداو حمامات كورونان إيبولان كونتات تقبار شرطات مليون من بتحي وزلو درجان كمون كال انزعباتات سفيح مياو مجلس تواهيبهم تساتفتي بوغنم أبز أربو زعباتات زتن كنت عند حرم كياد لبداو حماماتن دوب سجيرو من خياتو سلاس تخايدة تعري زاجيت ترى إكوان تزيله أب علم بحفشة أب أهجرنا زبان عندما بفلاي ببقوانو زك على قالو زلو حمامات نمكل حالن نمكوت صارن استوها هذا تعري كم زدلي سلازدما ملوء نواتاون مورالون مدلوات كاي تلابيهم
ዋና ዳይሬክተር ክፍል ማሕበራዊ አገልግሎት ዞባ ሰሜናዊ ቀይሕ ባሕሪ አቶ ተስፋይ ተክለ አመዛዘምቲ አኼባ ኣብ ዘስምዖ ቃል እቲ ዞባ ብዙሕ መወዳብትን ጽዑቕ ምንቅስቓሳት ሰብን ንብረትን ስለ ዘለዎ ዶብ ሰገር ተመሓላለፍቲ ሕማማት ንምክልኻል ሰላ ዝካየድ ዘሎ ስራሕ ዛጊት ዘሰክፍ ተርእዮ ሕማም ከምዘየለ ብምሕባር እታ ቆይማ ዘላ ኮሚተ ንጥፈታታ ከተሰፍሕን ከተድብዕን ኣዘኻኺሮም ኣብቲ ኣጋጣሚ ኣብ መንጎ ጨንፈር ሚኒስትር ጥዕናን በዓል መዚ ወደባ ጥዕና ኣብ ትግባር ሸቶታት ሚልዮኒየም ዘተኮረ ሓበራዊ ስምምዕ ተኸቲሙ ኣብ ንዞባ መንደፈራት ተዋፊሮም ዝርከቡ ተሳተፍቲ መደብ ክረምታዊ ልምዓት ተምሃሮ ዝመስገን ስራሓት የሰላስሉ ምህላዎም ሓላፊ ጨንፈር ሚኒስትሪ ትምህርቲ ኣብቲ ንዞባ መምህር ገረዝጊሄር ተወልደ ገሊፆም እቶም ተምሃሮ ዝያዳ ኣብ ቀፅሪ ኣብያተ ትምህርትን ቀላጥ ቦታታትን ኣድሂቦም ኣተታዊ ስራሓት የካይዱ ምህላዎም ዝጠቐሰ መምህር ገረዝጊሄር ክኢላታት ሕርሻ ነቲ ስራሕ ንምስላጥ ንዘርእይዎ ዘለዉ ተሳታፍነት መጒሶም ሎማ ዓመት ልዕሊ 500 ተምሃሮ መምህራንን ብኣባላት ሚኒስትሪ ሕርሻ እናተኣሊ ተዋፊሮም ከም ዘለዉ ዝሓበረ መምህር ገረዝጊሄር እቲ መደብ ማዕረ ማዕረቲ ኣብ ምዕቃብ ሓመድን ማይን ምውሓስ ንጽህና ኣከባብን ዘለዎ ተራህ ኣብ ተምሃሮ ልምዲ ስራሕ ብምኽስኳስ ባህሊ ምትሕግጋዝን ምትሕልላይን ዘደንፍዕ ምዃኑ ብሪሆም ኣብቲ ስራሕ ካብ ዝተሳተፉ ዘለዉ ተምሃሮ ቢላል ዓብደልዋስዕን ሓበን መዓሾን ናብ ዝሃብዎ ሓበሬታ ኣብቲ ዝተዋሃቦም ዕማም ብትግሃት ይሰርሑ ከም ዘለዉ ብምግላጽ እቲ ስራሕ ኣብ ዕለታዊ መነባብሮኦም እውን እወታዊ ጽልዋ ከም ዘለዎ ሓቢሮም ክዒላ ምግራብን ዕቃቢ እንስሳ ዘገዳብን ኣቶ ወልዱ ገብረ ኢየሱስ ብወገኑ ኣብ ዝሓለፈ ዓመት ኣብቲ ንኡስ ዞባ ብተምሃሮ ዝተተኽለ ፈልስታት ዘተባብዕ ውፅኢት ከም እተረኽቦ ጠቒሱ ኣብዚ ዓመት ድማ ኣስታት 450,000 ፈልስታት ገመሮ ዒቃ ቆልቋል ቀላሚጦስን ዋይባን ኣብ ኣብያተ ትምህርትን ቀላጥ ቦታታትን ክትከል ተዳልዩ ምህላው ገሊፆም እቶም ተምሃሮ ምስራሕ ዛላታት ምኹዓት ጎዳጉድን ፈልስን ምትካል ኣግራብን ዘጠቓለለ ልምዓታዊ ዕማም የሰላስሉ ከም ዘለዉ ዝረኸብናዮ ሓበሬታ ኣመልኪቶም ኣብ መወከሲ ሆስፒታል ዞባ ደቡብ ኣብ ዕድመ 50ታት ካብ እትርከብ ኣደ 12.5 ኪሎ ዝምዘን መንገኛ ብመጥባሕቲ ከም እተኣለየ ወኪል ኤሪና ኣብቲ ዞባ ነቲ መጥባሕቲ ንዘካየደ ኪላ ሕክምና ማህፀን ዶክተር ዳዊት ሰረቐ ብምጥቃስ ሓቢራ ዶክተር ዳዊት ኣብ ሓበሪቱ እቲ ማይ ጥራይ ዝመልአ ሕበጥ ቅድሚ ሕጂ ካብ ዝተኣለየ ተመሳሳሊ ሕበጥ ብዕቤቱን ክብደቱን ፍሉይ ምዃኑ ብምጥቃስ ካብ ጎኒ ፀጋማይ ማህደር እንቋቑሖ ከም ዝወፀ እቲ ጠንቂ ድማ ንነዊሕ ዓመታት ከይወለደት ብምጽናሓ ክኸውን ከም ዝኽእል ኣረዲዮም እታ ድሕሪት ዝተገብረላ መጥባሕቲ ኣብ ጽቡቕ ኩነታት ከም እትርከብ ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህፃናት ዶክተር ሳምሶን ኣባይ ሓቢሮም መጥባሕቲ ዝተገብረላ ወይዘሮ ሊያ ገብረ መድህን ብወገና እቲ ሕበት ቅድሚ 10 ዓመት ከም ዝጀመረ ካብ ግዜ ናብ ግዜ ዓቆኑ እናወሰኸ ብምምፅኡ ድማ ከሸግራ ምጽንሑ ብምሕባር ኣብ ዞባዊ መወከሲ ሆስፒታል መንደፈራ ንዝረኸበቶ ሓልዮት ዝመልኦ ኣገልግሎት ኣመስኪና كيلا حكمنا مهتن زوباو موكس هوسبيتال مندفرا دكتور داوود سرقة عم ودعتا زغون زيغا أب أكلاتو حبت أبزري الأوان بغطتان أب حكمنا بمخاد كونتات عنهم كراغاكت تطوعيو زينا وشت هاجر تزازيم الله أهجراو زينا حزنا لكم كن ملسينا